ሰላም ሰላም፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን ንምነየልኩም። እምበኣር ለንቂነ ብዛዕባ እዚ ናይ ሊብያ ጉዳይ፣ ብዛዕባ ምዕጻው ናይዚ ባሕሪ ብዙሓት ሰባት ተሻቒልኩምን ተሰኪፍኩምን ከም ዘለኹም ርዱእ እዩ። ኩላትና ተሻቒልና ከም ዘለና ፍሉጥ እዩ ማለት እዩ። ኮይኑ ድማ ካብ ዝተፈላለየ ቦታታት ሕቶታት ሓቲትኩምኒ ማለት እዩ። እንታይ ኣሎ እዚ ጉዳይ? እቲ ባሕሪ ተፈቲሑ ዶ? ይኣትዉ ኣለዉ ዶ? ከመይ ዘሎ ኩነታት ሊብያ ኢልኩም ዝተፈላለዩ ሕቶታት ሓቲትኩምኒ ማለት እዩ። እቲ መልሲ እንታይ እዩ? ክሳብ ሕጂ እቲ ባሕሪ ኣይተኸፈተን። ስለዚ ወላ ሓደ ዝኣተወ ሰብ የለን ካብ ሊብያ ናብ ዓዲ ጣልያን ማለት እዩ። ኩላቶም ኣብኡ እዮም ተዓጽዮም ዘሎ ማለት እዩ። እቲ ዝተረኣየ ምንቅስቃሳት እንታይ እዩ? ምብጽጻሕ ወይ ድማ ዑደት ናይ ክልቲአን ሃገራት መራሕቲ ማለት እዩ። ትማሊ ናይ ሊብያ እዚ ጀነራል ኣፍጣር ዝበሃል ዋላ ዓለም ኣፍልጦ እኳ ኣይተሃቦ፣ ኣብ ሊብያ ግን ወታደራዊ ሓይሊ ሒዙ ሓደ ፓርቲ ናይ ሊብያ ተቋጻጺርዎ ዘሎ ጀነራል ኣፍጣር መጺ ነይሩ። ስለዚ ኣብ ጣልያን ዑደት ገይሩ ማለት እዩ። ነቲ ሚኒስትሪ ምክልኻል ናይቲ ዓዲ እውን ረኺብዋ፣ ተዘራሪቦም። ብዙሕ ዝወፀ ሓበሬታ የለን፣ ግን መጺኡ ከም ዝነበረ ይፍለጥ ማለት እዩ። ስለዚ ርጉጽ እዩ፣ ብዛዕባ እቲ ምቁጽጻር ናይቲ ባሕሪ እውን ተዘራሪቦም ይኾኑ እዮም ማለት እዩ። ሎማዓንቲ ድማ ሚኒስትሪ ወጻኢ ጉዳያት ናይ ዓዲ ጣልያን ናብ እቲ ዓለም ኣፍልጦ ዝሃበቶ ስራጅ ዝበሃል እዚ ፕሬዚደንት ዘሎ ኣብ ሊብያ ማለት እዩ። ብናቱ እሱ ዕድመ ገይሩሉ ናብኡ በጺሑ ኣሎ። ስለዚ ሎማዓንቲ እሱ እውን ናብኡ ከይዱ ኣሎ ማለት እዩ። ካልእ መንግስቲ ጣልያን ምስ መንግስቲ ኒጀር ማለት እዩ ናይ ወተሃደራዊ ሓገዝ ብኮላቦሬሽን ወይ ድማ ኣብ ወተሃደራዊ መዳይ ክልቲአን ብሓባር፣ ክልቲአን ሃገር ማለት እዩ ኒጀርን ጣልያንን ወተሃደራዊ ምትሕግጋዝ ክገብራን ብሓባር ክሰርሓ ምዃናን ተፈራሪመን ኣለዋ ማለት እዩ። ስለዚ ነቲ ባሕሪ ንምዕጻው እዩ ዝግበር ዘሎ ክሳብ ሕጂ እቲ ስምምዕ፣ ካልእ ዝኾነ ዝወፀ ሓድሽ ነገር የለ ማለት እዩ። ኣብ ዝተፈላለየ ማዕኸናት ድማ መንግስቲ ዓዲ ጣልያን ምስቶም ነቲ ገማግም ባሕሪ ተቋጻጺሮሞ መዕጸዊ ቦታታት ዘለዎም ኣሰጋገርቲ ሰባት ምስኦም ብዙሕ ውሽጣዊ ስምምዕ ከም ዝተገብረን ንዓኣቶም ገንዘብ ከም ዝኸፈልኦምን ኣብ ዝተፈላለየ ማዕኸናት ይወጽእ ኣሎ። ኣብ ኒውዮርክ ታይምስን ኣብ ካልኦን ጋዜጣታት ይወጽእ ኣሎ ማለት እዩ። ሓንቲ ሓዳሽ ፊልሚ ናይ ጣልያን እውን ነቲ ዝነበረ ስምምዕ ተጉልሕን ተረድእን ሓንቲ ሓዳሽ ፊልምን ወፂኣ ኣላ ማለት እዩ። ስለዚ እቲ ኣብ መንጎ ዝተገብረ ስውር ስምምዕ ሓቂ ምዃኑ እንዳ ተቃልሐ ይመጽእ ኣሎ። ኮይኑ ግን ክሳብ ሕጂ ካብ ሊብያ ዝኾነ ዝኣቱን ዝወጽን የለን። እቲ ባሕሪ ከም ቀደሙ ሕማቕ እዩ ዘሎ፣ ተዓጽዩ ዘሎ። እቲ ስቓይ ናይቶም ኤርትራውያን ኣብ ሊብያ ኣዝዩ ይብእስ ኣሎ። ሰለስተ ግዜ፣ ክልተ ግዜ፣ ኣርባዕተ ግዜ እንዳተጨውዩ እንዳተሸጡ፣ ብዝኾነ ኣዝዩ ሕማቕ እዩ ዘሎ እቲ ገምገም ባሕሪ ማለት እዩ፣ እቲ መንገዲ ማለት እዩ። ስለዚ ነቶም ኣብ ሊብያ ይኹን ነቶም ኣብ ኢትዮጵያ ይኹን ኣብ ሱዳን ይኹን ኣብ ካልእ ቦታ ሊብያ ዘይበጻሕኩምን ዘይተበገስኩም ዘለኹም ኤርትራውያን እንታይ እየ ዝብለኩም ዝኽእል? ክሳብ እቲ ኩነታት ዝሃድእ ኣብቲ ዘለኹምዎ ቦታ፣ ኣብቲ ዝሓሸ ቦታ ክትጸንሑ እየ ዝላበወኩም ማለት እዩ። ዝኾነ ሓድሽ ነገርን ተቐይሮን እንተሎ ድማ ኣብ ዝመጽእ ሓበሬታታት ክህበኩም እየ። ስለዚ ጽን ኢልኩም ዝሰማዕኩምኒ የቐነለይ። ነዞም ኣብ ሊብያን ኣብ ካልእን ኣብ ሕማቕ ኩነታት ዘለዉ ኣሕዋትና ድማ ፍታሕ ይፍጠረሎም። ስለዚ ሰናይ ቅነ፣ ኣብ ዝቕጽል የራኽበና።